ዋሲ መራሒ ደራሲ ዘቢብ መልኬ ኣብ ዞባ ወላይታ ከተማ ሙኒቲ ሳምን ሄኖክን ምዕባይን ምንኣስን ኣሕዋትዮም ሄኖክ ብዕድመ ዋላ እንተዓበየ ምምራሕ ግን ናይ ሳሚ ብፅሒት እዩ ክልቲኦም ኣሕዋት ጽቡቕ ምቅርራብ ኣለዎም ኣብ መንጎ ክልቲኦም ሓደ ከም መራሒ እቲ ሓደ ከም ተመራሕ ዝገብርን ዘተኣማምንን ሓደ ጸደቐ ሕጊ ኣሎ ሄኖክ ንሳሚ ሓዊ ምእዛዙ ተፈጥራዊ ሕጊ ምሲልዎ ኣሎ ይገርመኩም እዩ ኣብ መንጎ ክልቲኦም ልዑል ይኹን ትሑት ዝበሃል ነገር የለን እቲ ተመራሒ ነቲ መራሒ ትሕቲኡ ኮይኑ ዘይኮነስ እቲ ደረጃ ከም ዝተመንጠወሉ ይሰኣምን ዕድለኛታት መራሕቲ ካብቶም ተመራሕቶም እምነት ዝተዋህቦም እዮም ናይቲ ተመራሒ እምነት ክሳብ ዘይጉደሉ መራሕትን ተመራሕትን ዘደንቕ ውህደትን ፍሉይ ጥምረትን ከርእዩ ይኽእሉ ከም ናይ ሰርከስ መሰለ ጥበባዊ ትርኢት ካብ ምትእማኒ ዝውለድ ክበሃል ሰሚዕ ኣለኹ ሄኖክ ኩርዕ ዝበለ ቁም ነገር ዘዘውትር ፈላጥ ቆልዓ ከም ዝበሃል ሰብ እዩ ሳሚ ድማ ሰሓቓይን ተፃዋታይን ንጡፍን ቁልጡፍን እንተኾነ ግን ኣብ ቅድሚ ሰባት ሓፋሪ ነይሩ ክሳዱ ዝደፍእ ክልቲኦም ዓርኪ ዝበሃል የብሎምን ተጣሚሮም እዮም ዝውዕሉ እንተዘይተሰማሚዖም ኣዲኦም ኣብ መንጎ ኣድያት ተረዳድኦም ንፉዕ መራሕን ተመራሕን ወትሩ ብጉዳያት ይሰማምዑ ማለት ኣይኮነን ነዘይ ምርድዳእ ከም ተፈጥራዊ ሕጊ ዝቕበሉ እምበር ሓደ መዓልቲ ሓላው እንተረኺብካ ፍሉይ በረከት እዩ ኣዲኦም ንምትዕራቕ ኩሉ ግዜ ድልውት እያ በዚ መንገዲ ኣብ መንጎ ክልቲኦም ኣሕዋት ኣብ ቅድሚ ድዩ ደፊሩ ጠጠው ዝብል ሄኖክ እዩ ብዝኾነ ምኽንያት ሄኖክ ነድዩ ጨኪኑ ይሕሊፉ እንተሂብዎ ንሳሚ ደሊኻ ክትረኽቦ ማለት ዘይሕሰብ እዩ ኣብ ዝኾነ ስራሕ ኣትዩ ሙሉእ መዓልቲ ከሕልፎ ይኽእል ተዘይሰሚዕዎ ሄኖክ ዓጭዓጭ ድምፁ እንዳጉልሐ ጠፍናቕ ኣፍንጭኡ ኣሳሲሩ ማማዬ ኣደ ስቕ ማማዬ ስቕ ማማዬ እዚ ሳሚ ርኢኽዮ ዶ እንታይ ጌርካዩ ኣይሰምዓንን እዩ እንታይ ኢልካዮ ዘይሰምዓካ ብላስቲክ ምትህራም ክፃወት ኣይደልኒ እንዳበልክዎ ኮፍ ኢለ ከለኹ ኣዘንጊኡ መጢጥ ይሃርመኒ ዋ ሳሚ ንወደይ ንምንታይ ሃሪምካዮ ሳሚ እንዳጎየ ይሕባእ በቃ ሙሉእ መዓልቲ ኣይትረኽቦን እያ ሓደ መዓልቲ ሕምባሻ ክትሕንብሽ ብፍቅነ ኣብ ትብለሉ ዝነበረት ማማዬ ኣቤት ርኢኽዮ ዶ ንሳሚ ኣይረኣኽዎን ዋ ማማዬ ሕማቕ ነገር ይሰርሕ ኣሎ ሕጂ ኸ እንታይ ገይሩ በቲ ሕምባሻ ትሰርሕሉ ቆፅሊ ሽጉጥ ሰሪሑ ናይ ምንታይ ሽጉጥ ሕጂ ብምንታይ ክሕንብሽ ሳሚ ኣታ ሳሚ ከም ልማዱ እንዳጎየ ይሕባእ ማማዬ ኣነ ግን ፈሪሕ ኣለኹ በለ ሄኖክ ንምንታይ ትፈርሕ ሽጉጥ እኮ ይሰሪሑ ይስራሕ እንተሰረሐኸ ነዞም ደቂ ገዛውትና ከይትኩሰሎም ናይ ክቦ ሽጉጥ እሞ እንታይ ከይገብሮም ዘይቀትል ዋ ማማዬ እሞ ንገዛኢ ኣዕሩኽቱ የፈራርሕ ንሳቶም እኮ ልየቡ ይኮኑን ንምንታይ ክትኩሰሎም ይፍትን እዚኣ እሞ ተረዳያትንላ ንባዕልኻ ኢኻ ፈሪሕካ ምሽ ኣይኮነን ኣነ ደኣ ሓውንዲ ንዓይ እሞ ኣይሃርመንን እዩ ንደቂ ገዛውትኸ ንምንታይ ኣፈራርሕ ንፀወታዩ ከም ዘይጎድኦም ይፈልጥ እዩ ኣዲኦም ወይዘሮ ባለቴ ሳሚ ክሕባእ ትረኽቦ ሳሚ ኣታ ተንኮለኛ ንምንታይ ጥዑይ ፀወታ ዘይፃወት ሳሚ እንዳሰሓቐ ይሃድም መዓልቲ ሂብዋ ሒዛቶ ይትፈልጥን ግጠሚ ኢላ ብጭንቀት ኣብ ሙሉእ ኻንሸሎ ትደልዮ ግን ኣይኮነላን እዩ ኣይትረኽቦን እያ ሳሚ ግዲ የብሉን
ላስቲክ ኣኪቡ ማንቲክ ይሰርሕ እሞ ፀፀር ኣኪቡ እንዳነፃፀረ ዕላማ ይሃርም። ኣብ ገዛ ዘሎ ሰብ ኣማሪሩ ምስ ወድአ ናብ ደገ ወፂኡ ኣግራብን ኣቁፅልትን ዕላማ ሰሪሑ ይሃርም። ኣብ ዘይርአ ቦታ ተሓቢኡ ናብ ጉዳዩ ንዝጓየ ሰብ ሕዝ እንዳበለ ቆልኦም ይገፍፍ። ብስንባደ ዝውጭጩን ደርገፍገፍ ዝብሉን ብተወሳኺ ዝሃድሙን እንዳረኣየ ከብዱ ክሳብ ዝቆስል ብተግባራቶም ይስሕቕ። ንብኣቱ እንዳውሓዘ ከብዱ ሓቂፉ ካርካር ይብል። ሳሚ ሰሓቕን ተፃወታይን እዩ። ኣታረባሺ ንዓ ናብዚ እንዳበለ ዝግስጾ ሰብ እንተጋጢምዎ ኣዒንቱ ካብ ጫሙ ኣይፈለን እዩ። ቅንዕ ኢሉ ገጽ ሰብ ናይ ምርኣይ ድፍረት የብሉን። ሓፋር ገጹ እንዳርኣየ ናይ ሕፍረት ፍሽኽታ ሰኒው ምሕብኢ ይደሊ። ሳሚ ሓደ መዓልቲ ንሓደ ወዲ ገዛውቲ ቆልዓ ዓይኑ ከም ዘፍሰሶ ይዝክር እየ። እቲ ቆልዓ ዳና ይበሃል። ናብ ዝተላእኸሉ ቦታ እንዳጎየየ ኣብ ዝነበረሉ ሳሚ ኣነፃፂሩ ብዝሰደዳ ፀፀር ዓይኑ ይሃርሞ። ቤተሰብ በዚ ጉዳይ ኣብ ከቢድ ሽግር በፂሖም ሳሚ ዕላማ ናይ ምንፅፃር እንዳተላመድኩ ነይረ እምበር ኮነኢለ ክሃርሙ ይሓሰብኩን ኢሉ ተባሂሉ። ስድራ ቤት ዳናይ ግን ኮነኢሉ ዝገበሮ እምበር ከይፈለጠ ክኸውን ኣይክእልን እዩ መጥቃዕቲ እዩ ኢሎም መጎቱ። ዓይኑ ድሕሪ ምድፍኡ ሽምግልና እንታይ ትርጉም ኣለዎ ኢሎም ሽምግልና ከም ዘይተቐበሉ ሰሚዕ ኣለኹ። በዚ ዝተለዓለ ኣቦኦም ኮንስታበር ምልሱን ወይዘሮ ባልቴን ንነዊሕ ግዜ ምስ ጎረቤቶም ድሙናን ጭዋን ኮይኖም ወትሩ ስነ ስርዓት ዘይብሉ ቆልዓ ኣይወለድኩን እንዳበለ ዝዛረብ ኣቦኡ ንዳናይ እንዳተመላለሰ ክሕክሞ ኸረመ። ኩሉ ናይቲ ገዛውቲ ሰብ ጉድለት ዓቕሚ እንዳተሰምዖ እንታይ ሞ ይገበር እንዳበለ የጓዕበ። ሓደ ሓደ ድፍረት ዝተሰምዖ ምናልባት ወዲ በዓል ስልጣን ስለ ዝኾነ እዩ እንዳበለ ይድምድሞ። ወዲ ፖሊስ እሞ ሄኖከ ወዲ ፖሊስ ዘይኮነን ንሱ በዲኡ ወፂኡ ሄኖክ ጭዋ እዩ እሞ መልሱ በዓለገይ ማለት ግድዩ ትብል ሓንቲ ናይ ቀረባ ጎረቤት። በዓለገ ዝብል ቃል ኣጥብቃ ኣቢላ ካብተን ኣንስቲ ኩለን ሓንቲ ደፊራ ጥዑይ ፖሊስ የለን ትብል። ሓንቲ ካልእ ባለቴ ብዙሕ ኣይትቐርባን እያ። ከመይ ማለት ጌቲ ብኸመይ ንሓደ ሕጊ ዘኽብር ሰብ ጥዑይ ኣይኮነን ትብሊ? ኩሉ ሕጊ ዘኽብር ሰብ ኩሉ ጥዑይ ዝበለክኸ መን እዩ? እንተነኣሰ ሕጊ ይፈልጥ እዩ። ኣንቢቡን ተማሂሩን ዝተምሃሮ ኣብ ስራሕ የውዕል። በጀኽስከ ዝተምሃርዎ ሕጊ ኣውሪዶም ዝውርውሩሉ መዓልቲ ኣሎ። መፍለይኡ ካልእ ፖሊስ ካልእ ዝኾኑሉ ግዜ መሊእ እዩ። ዋላ ከምኡ እንተኾነ ዝተምሃሩ ግን ይሕዝዎም ይሓንቅዎም። ግደፍናስከ ሕጊ እሞ ዘንብብ ብዙሕ ሰብ የንብቦ። ንምንባብ ጥራሕ ዝኽእል ንምንባቡ እኹል እዩ። እቲ ምኽባር ሕጊ ግን ብፍቕርን ሓልዮትን እንተዘይገይሮሞ ተመሊሱ ገበን እዩ። ካልእ ሕጊ ዝጣኒ ካልእ ናይ ሕጊ ጥሕሰት። ሎምስ ኩሉ ትብልዮ ዘለኸ ነገር ክርድኣኒ ከኣለን ዝሓፍተይ። ኣቐዲሙኸ መዓዝ ተረዲእኪ ይፈልጥ ሓፍተይ ጎረቤት። ብኻልእ ወገን ድማ ወዲ ፖሊስ ኮይኑ ዝጎንሖ ተሳኢኑ ይብሉ ካብቶም ኣወዳት። እዚ ሰብ እኮ ንሃገሩ እምበር ንገዝኡ ፖሊስ ኣይኮነን ይብል ካልእ። ኣብ ገዝኡ ምስ ኣተወ የንቀጥቅጥ ይመስለኒ። ሰበይቲ ኣትመርሖ ኢሎሞ ኩላትና ከምኡ ደይኮናን እሞ ነተን ኣንስቲ ከኣሊልና ዘይገበርናዮ ፃዕርሎ ዶ ኮይኑ? ኣብ ዙርያ ዝነበራ ኣዋልድ ይዛቃ። ኩላትና ናብ ገዛና እንተንጥምትን ስነ ስርዓት እንተነትሕዝን ነርና እዚ ሃገር ኣበይ ምበፅሐት? ዋ ኣረ እዚ ሃገር ግደፍዋ። ብዝኾነን ብዘይኮነን ሃገር ምልዓል ኣይከብደኩምን? ብኸምዚ ሳሚ መስተይ ቡን ናይቲ ገዛውትን መስተይ ስዋ ቦታት ምዃኑ ከም ሽልማት ኮይኑሉ። ናይ ኣዲኡን ናይ ሄኖክን ጥምረት ንግዚኡ ዋላ እንተኾነ ናይ ኣዲኡ ሓሳብ ናብ ባዕሉ ክእክብ
ዘጋድደሉ አንጸባራቂ ጌግኡ እዩ። ማሞዬ እዚ ሳሚ ርኢኽዮ ዶ ይብል ዝፈረደሉ ሄኖክ ከም ኣመሉ። እንታይ ገይር ሕጅኸ? ሄኖክ ሕንቕንቕ እንዳበሎን ትንፋስ እንዳሓፀሮን ኣብ መንጎ እንዳሰኣለን ርኢኽለ ክደይ ንሰለስተ ቆልዑ ብገመድ ኣሲሩ ብእግሩ ይረግሖም ኣሎ። ንባዕሉ ኣነ ፖሊስ እየ ንስኹም ድማ ሰረቕቲ ኢኹም እንዳበለ መሬት ንመሬት ይጎቶም ኣሎ። ባለቴ ዝሓዘቶ ደርብያ ናብ ደገ ጎየየት። ምስ በፅሐት ዝረኣየቶ ክትኣምን ኣይከኣለትን። ከም ዓረባ ፈረስ ብገመድ ኣሲሩ ቀቅድሚኡ ይዝውሮም ነበረ። ዝተፈትሑ ክመስሎም ሓንሳብ ልጓሞም ኣንውሕ እንዳበለን ሓንሳብ እንዳስለቐን ከሳቕዮም ጸኒሕሎ። ሰለስቲኦም ቆልዑ ሓመድ ልሒሶም ሓመድ መሲሎም ብሓባር ብገመድ ተጠሚሮም ሳሚ ብዝኣሰሮም ገመድ ጫፍ እንዳጎተተ ናብተን ከብሎም ምስ ረኣየት ነብሳ ምቁፅጻር ኣቢዋ ኡይ በለት። በስም ኣብ ወወልድ ወመንፈስ ቅዱስ ኣታ ኣይትገድፍን በቃ ኣይትገድፍን እንዳበለት ጨደረት። ሳሚ ብስምባደ ነቲ ገመድ ምስ ፈነዎ እቶም ቆልዑ ቁልቁል ኣፎም ወደቑ። ባሎቴ ነቶም ቆልዑ ካብ መሬታት እሲኣቶም ደቂ እቲ ገዛውቲ ሪኦሙን ዶ ይኾኑ ኣይረኣዩንን ኢላ እንዳተጨነቐት ነቶም ቆልዑ ናብ ገዛ ሒዛቶም ብምእታው ነቲ ናይ ካንሸሎ ማዕጾ ቀልጢፋ ኣፀወቶ። ሳሚ ከም ኣመሉ ኣብ ዘይርከበሉ ቦታ ደልዩ ተሓቢኡሎ። ሄኖክ ኩርሚ ኢሉ ኣድዩ ትገብሮ ዘላ ይከታተል። ንስኻ ቀልጢፍካ ኣቶ ንዓኻ እውን እንተኾነ ዓይንኻ ከይርኤካ ኢላ ብነድሪ ተዛረበቶ። ነድራ ቀልቡ ገፊፉ ብቕፅበት ካብ ዝነበሮ ብድድ በለ። ከም ወትሩ ብናይ ሳሚ ጥፍኣት ንሱ ከይቅፃዕ እንዳጎየየ ናብ ገዛ ኣተወ። ባሎቴ ነቶም ቆልዑ ሓፂባ ባዝሊን ለኸ ናይ ደቃ ዝፀንሐ ክዳን ከዲና ምግቢ ቀሪባ ብሊዓ ይቕሬታ ሓቲታ ንናብ ገዝኦም ኣፋነወቶም። ሄኖክ ነዲ ስራሕ ዝሪኦ ከም ድራማይ ነይሩ። ክሕግዘክን እንተኢልዋ ብዝሓረረ ውሽጣ መርገም ከም ዝስዕብ ይፈልጥ እዩ። ንውሽጢ ብትኣትወሉ ብዓይኑ እንዳተኸተላ ክትኣቱን ክትወፅን ምስ እንዳወፀ ክትጎይ እንዳጎየየ ሓፍወፍ ከተበልውን ከምኡ እንዳበለ ነድኡ የስተውዕለላ ነበረ። ሳሚ ተሓቢኡሎ። ከም ኣመሉ ኣዲኡ ከም ዘሎ ንክትፈልጥ ሓሳባ ናብኡ ምዛሩ ምስ ኣረጋገፀ ካብ ሕርቃናን ቆይቋኣን ግን ተሓቢኡሎ። ባሎቴ ነቶም ቆልዑ ድሕሪ ምፍናዋ ሕርቃና ገንፈለ። ኣብ ኣዲኡ ኣትዩ ዘሎ ኣብይ ኣሎ ሰይጣን ካብ ኣዲኡ ዝተምሃረ እዩ እዚ ናይ ኣራዊት ስራሕ ካብ መን ይርእይዎ እንዳበለት ናብ ክፍልታት እንዳሰረት ጨደረት። ጎረባብታ ምስ በፃሕና ብሕርቃን ዓቢድያ ረኺብናያ። ሄኖክ ከምዚ ዓይነት ተግባራ ፈፂሙ ዘይፈትዎ እዩ። ብዛዕባ ፈፂሙ ዘይፈትዎ ነገር እንዳሃልዩ እዚ ከምዚ ዓይነት ተግባራታ እዩ። ናብቲ ሰላም ርጋእታ እዩ፣ ስቕታኣ ውሕስነት እዩ። በይኑ ኣብቲ እንዳሳሎም ኮፍ ኢሉ ተደፋነቐ። ናይ ወዳ ምርባሽ ሪኣ ባሎቴ ናብ ቀልዋ ተመለሰት። ንሄኖክ ወዳ ምኽንያት ብኽያት ኮይና ከብዳ ግልብጥብጥ በላ። ከምኡ እያ ሄኖከይ ኣይትብከ ኢላ ሓቂፋ ኣቀባጠረትሉ። ኣብ ትሕቲ ዲኡ ኣትዩ በኸየ። ማማዬ ኣይተፈራርሕኒ ክትሓቂ ከለኺ ይፈርሐ። ባሎቴ ንነብሳን ንወዳን ኣብ ምርግጋእ ስራሕ ተጸመደት። ከምኡ ዓይነት ባህሪ ኣለዋ። ካብ ናይ ገዛ ስራሕን ሓላፍነትን ንላዕሊ እቲ ዘጥቅማ ንሳሚ ስነ ስርዓት ምትሓዝዩ። ሓደ ግዜ ሕማቕን ድኽምትን ወላዲት ከም ዝኾነት ኮይኑ ይሰማዓ። ንወደይ ከማን ብኣግባቡ ካሃንፅ ዘይከኣልኩ ድኽምቲ እንዳበለት ከተማርር ሰሚዐያ ኣለኹ። ሓደ ግዜ ድማ ንስኻ ኢኻ ተሓታቲ፣ ንስኻ ኢኻ ወደይ ኣባላሽኻዮ እንዳበለት ንሰብኣያ ትወቅስ።
إذ قلعا نعيك دفلي أي تتجنقي أنت تبالا شو دما أنا زقورو لني بمبال يمكتا دونجيا قلعا نبوغ مسل كمستلي زستوعلت نيبو كردنا نيبو دمتي نيبو كوفا باهلا أتواويا أتساسا ننفس وكف نيبو تكبرات يدقمم أبو ناب كتما واتساب زبل الأوان أب صالون كوينو زور ورندابلة تليفون أب أسنو لطيفو يسارب أب تحت قوصر كاتو اللوم بقربات طبق كتتل كجبرو اللوم اللوم واقو هابم كي قدموها قدمم منتو مسكالتو حمدم نلعلس حنم قبننياتاتيوم نعم سخون بوتا سبهالي بلنان بعلق الزعبية مسكتلت أدقة بولو سنسرعات حزو قبننيا كاب حقوتاي قتالي أفراس حيلي أوالا زبلو غلات يلا مامد إزخ نقرن خلا حسينا 5 نبرت يذكرنيو قلفون تحت النابلة أفلو بندا نفحة كسادو تقويو اندا تملاطعه لك أبو 5 كبرو أب تغماي معتقو شوكوت كم زلون دامسلة تواصو يقتل تسأني لي سمعة أبو أب كزان تهاليو كاب قوني تأفقنيو نمدك أسخفلو مصيئاتو بجامو قير كله يك أيايرو جامو أوتيو يسرعالو مسكبو تي خنبب ينابوو كوانا مستير كحبة يماساترو انت يكوديزي تبلني يسحق هينو كناديون كاب جنكات سكلاكلون حجخة انت عين التفقات أطفي خون كام مبال سكلاكلون أبو انت ماتيو تراحيو سامي زد فون سأبلسون كله نبو ايت نقرالون نمنتاي كم زيت نقرالو مسحاتت كوا انت قتل ليك تبل زودي جغنا إلو خطوة أخلو أفاي دم يولاني زقبرو نجر سفلت ألو معالتي قوديو تبل أتا هينوك كابوشات أيت واتسني خامشتو أب تحت الديخات تنبريز مسلكا أبو نهينوكي مخرو بل ودي هاي تزاربو نسي حشاني حانت معالت خمان نايقول عطوتا زي تاوتن زي فلتن كابز عود تبلو سامن دا سمعه سامي نيبو يونيفورم أتعاطا صفان كوفا باهلان شوكوت أتحزان أكمامتان أقولالفان أساكمان ننفس وكيف تكبرنا يبقو بتنقاقي كتاتل إذا قرعة ب5 عين درجة سلس قرابو أبو فولي قرعات يسمعو أبو نمالسي واتادري نيرو يبلو انتخونا جن بقرب أخوينو أي أبيون دحر النويح أبسمت ألقزي بوسح قاس أيهوانيو فورس قالت ألو بدخمة تمرتو اندا ماررة شمو بحماق ملعالون بمقلات نينيرو كامنا أبو نقرات سكرو نقر رئيس سحممو كائن قاس ندد سفعيد كم سخنن اندا سحاقة أبس نقرن إوان تذكرتاتو كبيد كم سخنة دحر تسحاق زنبرت الماترئي تجنزي بلغو سلازي كامنا أبو أنتار سب الناس فتن يمسلني نخلتي أموادا دوكو أبو زيهابو غبو ميتعر تكبراتو كامنا ولادي أنتار كوينو اللو كابو داي زحابو نقريلن يبل بخرعات كلتا أكايش نمشات حيثو سلازمتا أب كزازلو أتصابابيقان مقرب لعلن تحتن يبل نيرا كونستابل كدانو كغير كلتيوم دوكو بمحاس نمدك أسخفلاتيو سلستمغيه حريقة اتو مكايش كعلولون كتاوتون مساكاي شافاتيت اني مدنوايو نمجمرا قزي ولانتسي كوانا كم وطرو يحرق أبلني دقاقي ما مستواعكو أبرمت أيز نبرا كود أسن بيدوي مسلني نتم قول أقيدفو بغطبات نابسالون كمستت أنبرنا يذكري تبل بالوتي معالتات ندحري تماليسا كتذكر
ኣብ መንጎ ክልቲኦም ዝተፈጠረ ውጥረት ሰብኣይን ሰበይትን ምስቶም ኣጋይሽ እንዳሰሓቁ ድራሮም በሊዖም ቡን እንዳሰተዩ ክፃወቱ ካብ መደቀሲ ክፍሊ ከቢድ ድምፂ ተሰምዐ። ባሎቴ ኢዳ ኣብ ርእሳ ሒዛ ንቂፃ ተረፈት። ክልቲኦም ኣጋይሽን ኮንስታብልን ናብ መደቀሲ ክፍሊ ጎየዩ። እቲ ስቕ ባህላይን ቁም ነገር ዘዘውትርን ሄኖክ ኣብ መሬት ተዘሪሩ ካብ ፀገማይ ጎኑ ደም ይፈስስ። ሳሚ ሽጉጥ ሒዙ ብስምባደ ፈዚዙ ይጥምቶም። ኣብ ጎኒ ዓራት ዘሎ ንእሽተይ ሳንዱቕ ተኸፊቱ መፍትሕ ኣብ ኣፉ ተንጠልጢሉሎ። ኮንስታብል ብደም ዝተሓፀበ ወዲ ሓቂፉ ናብ ሳሎን ጎየየ። ክልቲኦም ኣጋይሽ ካብ ኢድ ሳሚ ሽጉጥ ብቐስ ተቐቢሎም ንሳሚ ናብ ሳሎን ኣምፅዎ። ኣዲኦም ጨርቃ ደርብያ ናብቲ ወዳ ሒዙ ዝጎይ ዝነበረ ሰብኣያ ናብ ናይ ካንሾሎ ማዕፆ ጎየየት። ሞይቱ ወደይ ቀቲልዎ፣ ሄኖክ ሞይቱ፣ መን ይቐታሊ፣ መን ይተኳሲ እንዳበለት ጋለበት። ደቂ ገዛውቲ ተኣኪቡ ወፀ። ኣጋይሽን ኣዲኡን ንኮንስታብል ስዒቦም ናብ ናይ ፖሊስ ሆስፒታል ከም ዝኸዱ ተፈለጠ። ሳሚ ግን ኣብ ዘለዎ ቦታ ኣይተፈለጠን። እንዳጎየ ናብ ሰኣንፈት ከይዱ፣ እንዳበኸየ ናብ ሰኣንኮሎ ተጣዊው ካብ ዝብሎ ሓደ ሓደ ደቂ ገዛውቲ እምበር ኣብ ዝብሎ ዝብል ርግፀኛ ሓበሬታ ጠፍአ። ሳሚ ካብ ዝፈልጥዎ ሰባት ገጽ ኣምሪሩ ረሓቐ። ከባቢኡ ገዲፉ ኮብለለ። ፌደራል ከተማ ኣዲስ ኣበባ ሉስሉስ ብርሃን ዘለዎ ቀዳም መዓልቲ እዩ። ፀሓይ ኣፋ ኸፊታ ሙቐት ትልግስ ወላንተ መሰለት። ኩነታት ኣየር ግን ጎልፎ ዘደርብ ንፋስ ዘሰነዮ ቁሪ ነበረ። ዶክተር ዳንኤል ጻዕዳ ካምቻ ምስ ባድላ ተኸዲኑሎ። መኪንኡ ሓዳሽ ሞዴል ዝቐየራ ኣብዛ ሰሞን እዚኣ እዩ። ሰበይቱ ሲስተር ሚልካ ጻዕዳ ናይ ሓበሻ ጥልፊ ተኸዲናላ። ምስ ናይ እዝናን ናይ ክሳዳን ሃብል ተብራሃላ። ብዳሕረዋይ ናይ መኪንኦም ወንበር ወዲ 8 ዓመት ወዶም ጸሊም ሙሉእ ክዳን ምስ ቀይሕ ካራባታን ጻዕዳ ካምቻን ተኸዲኑ ወዲ 45 ዓመት ናይ ሓደ ፋብሪካ ኣካያዲ ስራሕ መሲሉ ዘለዎ ብዝተለመደ ስነ ስርዓቱ ይሕብኖም። ነዚ ቤተሰብ ዝሓለፉ ዓመታት ጽቡቕ ኣይነበረን። ገዝኦም ናይ ሓዘን ድባብ ሃሪምዎ ርክቦም ኣብ ዛሕሊ ጸኒሑ። ብፍላይ ወዶም ኣቤል ብጽኑዕ ዝተጎድኣሉ ዓመት እዩ ነይሩ። ቦሪትብ ዝነበረሉ ናይ ሓፍቲ ሲስተር ሜልካ ዳር ሓዘን ጽቡቕ ናይ ቤተሰብ መዓልቲ ዘሕለፉ ገና ሎሚ መዓልቲ እዩ። ሎሚ ቀዳም መዓልቲ ድሕሪ ሰዓት ኣብ ናይ ፈታዊ መርዓ ተዓዲሞም ሲስተር ሚልካን ዶክተር ዳንኤልን ነዚ ጋጣም ተጠቂሞም ኣብ ውሽጢ ገዝኦም ንዝሰፈነ ናይ ሓዘን ድባብ ንምሕካም ወሲኖም ኣለዉ። ደገ ምውፃእ ኣጽሊእዎ ዘሎ ወዶም ኣቤል እውን ምስኦም ናብቲ ዕድመ ተማልእዎ። ብናይ ደቂ ሓትንኡ ሞት ዝተሰምዖ ሓዘን ኣእምርኡ ረቢሽዎ ኣሎ። ደጋጊሙ ናፊቐ ይብሎም ብሓንሳብ ክንከውን እዩ ደስ ዝብለኒ፣ ብሓደ ዝነበርናሉ መዓልቲ ትዝ ዝብለኒ እንዳበለ ይርብሾም። ናብ ቤት ትምህርቲ ከይዱ ናብ ሜዳ ወፂኡ ኣይዘናጋዕን እዩ። ካብ መሳትኡ እንዳረሓቐ ብሕታው ኮይኑ ብምምፅኡ ተጨኒቆሎ። ሞት ዝበሃል ዝሑል ኣየር ኣብ ውሽጢ ነብሱ ይነፍስ ኣሎ። ሎሚ ግን ፍሉይን ደስ ዝብልን ቀዳም መዓልቲ እዩ። ሲስተር ሚልካ ንሰብኣያ ኣብ ጎኒ እንዳረኣየቶ ብስሓቕ ዝተሓወሶ ዕላል እንዳሞቆቶን ብዳሕረዋይ መኪና ኮፍ ኢሉ ዘሎ ወዶም ብዕላሎም እንዳሰሓቕን እንዳተሓጎሰን ጽቡቕ ሃዋህው ነበረ። ዶክተር ዳንኤል ህይወቱ ሃንደበት ናብ ዝነበሮ ንቡር ስለዝተመለሰ እፎይታ ተሰሚዕዎ ኣሎ። ሰለስቲኦም ኣብ ከምዚ ሕጉስ ዕላል ኣብ ዝነበረሉ ቀጢን ቆልዓ ብቕልጡፍ እንዳጎየየ ናብ ማእኸል መንገዲ ከኣቱ ረኣይዎ። ብድሕሪኡ ካልእ ሰብ የሳድዶ ኣሎ። እቲ ቀጢን ይሃድም።
ዶክተር ዳንኤል ሰንቢዱ መኪኑ ጠጠው ንምባል ይቃለስ። ሲስተር ሚልካን ወዶምን ብንቡር ናቶም ዘይኮነ ድምፂ መኪና ጠጠው ከብል ይጭድሩ። ብዘለዎ ዓቕሚ ኣኸኺቡ ጠጠው ዘበሎ መኪና ብናይቲ ቆልዓ ትሕቲ እግሪ ጠጠው በለ። መኪና ድምፂ ገበረ። ኣቤል የዒንቱ ብእዳው ሓብአን። ሲስተር ሚልካ ፍርሓት ዘመንጭወ የዒንታ ኣብ ልዕሊ ዶክተር ኣፍጢጣ ካበይ መፂኡ ካብ ዘይበሃል ሰዓል ክትስዕል ጀመረት። እቲ ቀጢን ቆልዓ መኪና ጠጠው ምስ በለት ኣብ መሬት ተዘረረ። እቲ ዝጎየዮ ናብቲ ዝወደቐሉ እንዳጎየየ ምስ በፅሐ ሓፍ ኣቢሉ ካብ መሬታ ተስኦሞ ብዘለዎ ሓይሉ ብቦክስ ክሰሃሎ ጀመረ። እቲ ቀጢን ቆልዓ ዘልሓጥሓጥ ኢሉ ኣብ መሬት ተዘርግሐ። ሓደ እግሪ ናይቲ ቀጢን ቆልዓ ሒዙ እንደጎተተ ብጭካነ ካብቲ ማእኸል መንገዲ የውፅኦ። ሲስተር ብኣውያት ነታ መኪና ኣናወፀት። ኣቤል ክበክ ጀመረ። ዶክተር ዳንኤል ሓንሳብ ኣይትገድፍን ኢሉ ድሕሪ ምስራብ መኪኑ ክንቀሳቐስ ጀመረ። ሲስተር ሚልካ ክሳዳ ናብ ደገ ውፅያ ብሕጊ ኣምላኽ ግደፍ ነዚ ቆልዓ ከይትቐትሎ ኢላ ጨደረት። መናእሰይ ብቕፅበት ነታ መኪና ከበብዋ። ኣብ የማንን ፀጋምን ናይቲ መንገዲ ዝነበሩ ሰባት ኣብ ዙርያታ መኪና ይቐርቡ። ዳንኤል ዘይእመን ነገር እዩ፣ ነቲ ቆልዓ እኮ ኣይፈነዎን፣ ፈንዎ። ሲስተር ሚልካ እንዳጨደረት ማዕፆ መኪና ክትከፍት ፈተነት። ማዕፆ ተዓፂሎ። ናብ ዶክተር ዳንኤል ተጠውያ ተገሪማ ተዓሰበቶ። ኢዳ ጭብጥ ኣቢሉ ሓዛ። ክትኣምን ኣይከኣለትን። ልክዕ ቅድሚ ሕጂ ከም ዘይትፈልጦ ብሕቶ መልክዕ ኣፍጠጠትሉ። ነዞም ሰባት ትርእዮም ደለኺ ክንንቀሳቐስ ከም ዘይንኽእል ገይሮም እዮም መንገዲ መሊኦሞ ዘለዉ፣ ንሕና ክንከይዳ ኣለና ኢሉ ድሕሪ ምስራብ መኪኑ ክንቀሳቐስ ጀመረ። ባባዬ ነቲ ቆልዓ መን ክሕግዞ በሎ ወዱ። ሲስተር ናይ ወንበር በልት ምስ ከፈተት ዳንኤል መሊሱ ዓፀዎ። ዳንኤል ከምዚ ክትገብር ኢኻ ኢለ ክኣምን ኣይክእልኒ ኢላ ትዕዝብቲ ብዝተሓወሶ ቆይቓ ተዛረበት። ዶክተር ዳንኤል ኣይሰምዖምን። ንሱ ዝሪኦ ዘሎ ኣብ ትዕዝብቲ ዘለዉ ናይ ሰባት ብዝሓት እዩ። ሙሉእ ብሙሉእ ኣብ ሓሳብ ጢሒሉ ኣሎ። ዳንኤል ነቲ ቆልዓ ይቕጥቅጦ ኣሎ፣ ከምዚ ድማ ክኸውን የብሉን፣ ንእሽተይ ቆልዓ እዩ እኮ ኣተቐቲልዎ። ዋ ዳንኤል ዘተዓርቕ የለን፣ ብሕጊ ኣምላኽ ማዕፆ ክፈተለይ። ዶክተር ዳንኤል መኪኑ ሒዙ ናብ ቅድሚት ኣምርሐ። ክኣምን ኣይክእልኒ፣ ነቲ ቆልዓ ክቆትሎዩ እየ እኮ ዝብለካ ዘለኹ ኢላ ተበሳጫ ናብ መንከቡ ደየበት። ናብ መርዓይና እኮ ንኸይድ ዘለና ሚልካ፣ እንተኾነኸ ካብቲ መርዓ ክንተርፍ የብልናን። ርግፀኛየ እንተወሪድና ኣብቲ መርዓ ክንሳተፍ ኣይንኽእልን ኢና። ይትረፍ ዋ ናይ ሰብ ህይወት ካብ ምድሓን እዚ መርዓ ይበልጥ። እዚ መርዓ ንዓይ ዓብ ዋጋ ኣለዎ። ነቶም መርዑ ንሕና ኣብኡ ምርካብና ዓብ ክብረት እዩ። ድሕሪ እዚ ወልሓንቲ ዋጋ ይብሉን። በቃ ተወዲዩ ብሕርቃን ነደረት። ኣቤል ብብኽያት ዝተሓወዘ ዘረባ ንምንታይ ነቲ ቆልዓ ዘይሓገዝናየ ባባ ብምባል ነቡ ሓተቶ። ብዙሓት ዝሕግዙ ሰባት ነይሮም እኮ ኣይረኣይካዮምን? እዞም ዝተኣከቡ ሰባት ኮ ክሕግዝዎ እዮም። ግን ኩሎም ከምዚ ናትካ እንተሓሰቡኸ ባባዬ፣ ኩሎም ካልእ ሰብ ክሕግዞ ኢሎም እንተዘይሓጊዞሞ ኸ ዝወደይ ብፍጹም ሓገዝ ኣይስእኒ። እንተነኣሰ ሓደ ሰብ ዝሕግዞ ክረክብ እዩ። ሓደ ሰብ ካባና ዝሓሸ ሓደ ሰብ ከም ዝሕግዞ ክንርእን ክንፅበይን ነርና። ወይ እቲ ሰብ ከምዘይዋፅኦ ምስ ፈለጠ ክፍንዎ እዩ። ካብ መጀመሪኡ ድማ ባዕሎም ሽግሮም ዝፈትሑ ይኾኑ። ንሕና ግን እንታይ ክንገብር ከም ዘለና ተማሂርና ኢና በለት ሲስተር ብሕርቃን። እወ ግን ኣቦ እንተኾነኸ ይቆፅዖ እንተሃለወኸ ባባዬ
انت نقاسة أنا نتسب كل منا نيري أبو ولا انت خونك كم زجيروك يا هرمو ملمون كون يرى ريخا يودو ودغا انت كم زبالة سمع كايدو انت نقاسة نسو انت كجبري خيل كم زنبرة فليتقوله سيستر حرك أنا انت تقص أتقرت أفات أتسلو اوا لك علغي أبس ساعات انت كجبر كم زلني أي فلاتكن اتقلع حاجزي دليدي أي دلين يفلت أين وركن حاجزي دلي باباي نشتي قلع سلسخونة حاجزي دليو أبوه كسادو تقويو نود رأيو أبيل كلت تقداو شفيني نبه دكتور دنقرقر بلو اتمرعا نيودو مدحاني مسيلوو انتقنا جن النكرات كم سحسبون أيكونون كخوني لو سي حسبو داك ماي نبيتسابو يبتبت ألو انت يدفئي ميلكا بلا مس نفسو كم سسرارب عينات كلتينا فيناينا كنورد نيرنا حاجة زيد لي نيريو نايس راح كداني حسنان أين رسحن اتمرعغا قال دما نتم سبات تعزب تنبر زرابة حاجز كنقبرل دنيرنا وشتغا كمي عينت حاجز كنقبرلو يفلتيو دانييل نام نفسخا تملس بلتو سيستر دكتور دانييل سقبلا هتان قلعايو كندودنا زخون قلعا مبكاي تأتو مبال نابس أبيو أبيل انتات أمتات أبيلي أي تبكى بكا أجوخي تبكى بلتو انت سي حاكي سومخا انت قتلوخا اتساب يفرح كايو نتقول عن تقتلوخا بلا أبيل بغيات تأتو مبال دا أبيو بوليس نتصوعدو بوليس أبي كركم نخيل بلا مكينو كسابيلو زوري اندار آيه باباي أكوي ما أستو نهي نقاد حنويو بوليس نقول آي دحنوني حاكمي خد حنو زخيل اوا بوليس ولا حدا خقبراي كلني تأتو ناي مبال نهنا حلفناتيو حراي بقى نملس إلو مكينو كتأو جمرا سيستر ميلكا أطاقعت كم زيت تجكن يفلتي قلتف بل قلتف داني إلا بحقوس تسنتقت أبيل بوفويتا أتنفسا دكتور دانييل تملسا ميلكا اتناي إمرجنس قحو أب دحريتي زولو أو تيخي اتناي مجمرا قحو أدالولي أو مسبتحنا نابتو قلع خيدي مكينا نابتم تأكيبهم سنور سبات مستملسا اتم سبات يبتون نيروم بزخونة مجمرا إيدي زتريلو سانتايزر وي وايب سايد دالولي اندا بلا بأوتا تزاربا مكينو باركين دحر متحازو سلستيوم زدليو ما قحو حيزوم نابتو قلعاس ودقلو بطام رحو اتستأكب سب كم كودي اسوا مالو مسبتحو اتغدين قلعا قطو بدم تحاتي ولو تأتو مبال أبيو أب إيدتهم زتعرق سبات زل حد إبلانلو دكتور اتو قلعا كابس حاسبون لعلي كم استوغدأ تغنزبا بوليس تتقوي إلو كساوز موت إنان تبزلنا بلا حدا كابات تعرقتي اسكا حنساب كريو أبز اختدق أسليدو تقولو مجمراك أداماي رديت يدليولو اندا بلا باعوتا تزاربا نابتي دول بوتان دار أيوم اتو قلعا سيستر ميلكا أبزن صفتو نتسلا أدك أسوو دكتور أقداو حدا بزقبلو سانيتايزر أطريو وانت قبارا قلتيفو نزفوسو سودم تأتو قبل فتنا نتدم كابكوتو داريسو دحر مصرايو نابكال أي تكبار كأتخلو أبيل زرأي نجر مأمن أبيو سام حوي سامي اندا بلا أقوية سيستر ميلكا بسنكت كتا أدوا كسادو حيزا كنا عبيلا نتقول رأيتو سامي اندا بلت وججت رغبك سامي رغبك بخيت سيستر
ቀጢን ወዲ ሓቂፋ ምፍናው ኣበየት ምብካይ ጠጠው ክተብል ኣይከኣለትን። ዶክተር ፈዘዘ። ሳሚ ብሓይሊ ይበኪ። ዶክተር ንብዓቱ ይጸርግ። እቲ ዝተኣከበ ሰብ ድንግርግር በሎ። በልበሉ ናብ መኪና እንዳበለ ዶክተር ተዛረበ። ዶክተር እንዳመርሖም እቶም ኣተዓረቕቲ ንሳሚ ተሰኪሞሞ ናብ መኪና ጎየዩ። ኣብ ቀረባ ዘሎ ሆስፒታል ወይ ክሊኒክ ምርሑኒ በለ ዶክተር። ሲስተር ሚልካ ብደስታ መሊኣ ሳሚ ሓደ ነገር ክነግረካ፣ ሓደ ነገር ስምዓኒ፣ ሄኖክ ኣይሞተን፣ ንሄኖክ ኣይቀተልካዮን በለት። ሳሚ ብዝተወሰነ ካብ ገደም ዝበለሉ ቅንዕ ድሕሪ ምባል ድምፁ ውፅኡ ክበኪ ጀመረ።